ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ናይ ሎሚ መደብ ፍሉይ መደብ እዩ። ብምኽንያት መበል 30 ዓመት ምምስራት መውል፣ ማለት መደብ ውህለላን ንኡስ ልቓሕን ዝግበር ዘሎ ምስ ኣባላት እቲ ማሕበር ወይ ኣባላት እቲ ትካል ወይ ተለቃሕቲ ወይ ተገልገልቲ ዝካየድ ዘሎ ውድድር እዩ። ካብ ኩለን ዞባታት ዝመፁ ተወዳደርቲ ክህልውና እዮም። እንቋዕ ደሓን መጻኹም። እዚ ውድድር እዚ ሓያል ውድድር እዩ ክኸውን። እቲ ሕቶታት ተዳልዩ ዘሎ ነቲ ምስ ንጥፈታት መውል ዝተኣሳሰረ እዩ። ንእግረ መንገድና ተኸታተልትና እውን ነቲ መውል ዝገብሮ ንጥፈታት፣ እቲ ሕግታቱ እንታይ እዩ፣ ብኸመይ መንገዲ እዩ ክትልቃሕ ትኽእል ዝብልን ካልእ ነቲ ንጥፈታት ዝምልከት ዛዕባታትን ስለ ዝለዓል ፍልጠትኩም ከዕቢ ይኽእል እዩ ኢልና ንሓስብ። ኣብዚ ውድድር ንዝተዓወቱ ሽልማት ኣለዎም ከም ወትሩ። ኣብ ሳልሳይ ደረጃ ኮይኑ ዝተዓወተ 1000 ናቕፋ ሽልማት ኣለዎ። ካልኣይ ደረጃ ዝተዓወተ 2000 ናቕፋ፣ ቀዳማይ ዝወፀ ድማ 3000 ናቕፋ ሽልማት ክህልዎ እዩ። ብዘይካዚ ንኩሎም ተሳተፍቲ ከዓ 500 ናቕፋ ኣለዎም። ጥራይ ኢዱ ዝኸይድ ሰብ የለን ማለት እዩ። ኣብዚ ዘለኹም ተወዳደርቲ ድማ፣ እንተ ደኣ እቶም ተሳተፍቲ ድማ፣ እንተ ደኣ እቶም ተወዳደርቲ ዘይመለስዎ ሕቶ፣ ንነፍሲ ወከፍ ዝተመለሰት ሕቶ ካርድ ሞባይል ተዳልዩ ኣሎ ማለት እዩ። ማይክሮፎን ቀሪብና ኣለና። ስለዚ እንተ ደኣ እተን ሕቶ ዘይተመለሰት ናብ ህዝቢ ከነውርዶ ኢና። ካባኹም ተድመለሳ ድማ እታ ሽልማት ክትህልዋ እያ ማለት እዩ። ምናልባት ንእግረ መንገድና ራእይ ናይ መውል መነባብሮ ተገልገልቲ ተመሓይሹ ምርኣይ ዝብል እዩ። እቲ ራእይኦም ከዕውቱ እዮም ዝፅዕሩ፣ ክዕወተሎም ከዓ ናይ ሙሉእ ተስፋ ኢና። ቴማ ናይ መውል ብሰንኪ ሕፅረት ገንዘብ ካብ ኣፍራይነት ዝኩር ዜጋ ኣይክህሉን እዩ እዩ ዝብል ዓቢ ቴማ እዩ። ስለዚ ኩሉ ሰብ እንታይ ክገብር ከም ዘለዎ፣ ካብ መውል ከዓ ከመይ መንገዲ ክልቃሕ ይኽእል፣ መነባብርኡ እውን ከመሓይሽ ይኽእል፣ ካብዚ ሕቶታት ሎሚ እንሓቶ ብዙሕ ሓበሬታ ክረክብ ይኽእል እዩ ንብል። ስለዚ ተወዳደርቲ ማዕረ ዕድል እዩ ዘለኩም። ነፍሲ ወከፍ ተወዳዳሪ ኣርባዕተ ሕቶ ክሕተት እዩ። ነዘን ኣርባዕተ ሕቶ፣ ነፍሲ ወከፍ ሕቶ 4 ነጥቢ ክህልዋ እዩ። ነጥብኹም ተራእዩ እቶም ቀዳማይ፣ ካልኣይ፣ ሳልሳይ ክንብል ኢና ማለት እዩ። እንተ ደኣ ማዕረ ወፂኦም ድማ መፈላለዪ ሕቶታት ክህልወና እዩ። ንቀዳማይ፣ ካልኣይ፣ ሳልሳይ ከዓ ሽልማት ክንህብ ኢና። ስለዚ ቅድሚት ምምፃእን ድሕሪት ምምፃእን ወይ መወዳድርትኻ ብጎንኻ ዘሎ ጥራሕ ኣይኮነን መወዳድርትኻ፣ ኩሎም እቶም ተዓዲሞም ዘለዉ ተወዳደርቲ እዮም መወዳድርቲ ማለት እዩ። ስለዚ እዚ በጋጣሚ እዩ ሰብ ኣብዚ ድመፅእ ማለት እዩ ኣብቲ መድረኽ። ስለዚ ክፅውዕ ቀዳማይ ኣብ መድረኽ ትድይቡልና ሰባት በየነ ኣብርሃ ካብ ዞባ ደቡብ፣ ሳባ ጸጋይ ካብ ዓንሰባ፣ ኣቡበከር እድሪስ ካብ ጋሽ ባርካ ናብ መድረኽ። ሕራይ፣ ብበየነ ኣብርሃ ክንጅምር ኢና። እታ ሕቶ ካብዚ ናብዚ ዘለዋ ቁፅሪ፣ ኣብ ዘንቢል ቁፅሪ 1፣ ካብ 1 ክሳብ 12 ሓንቲ ሕቶ ክትመርፅ ኢኻ። ናባኻ ክንሰግር በየነ። ቁፅሪ 5። ቁፅሪ 5። ሕራይ፣ ፅቡቕ ዕድል ንምነየልካ። ተለቂሕካ ትፈልጥ ዲኻ ካብ መውል? እወ። እሞ ኣድማዒ ድዩ? ዝበለፀ እምበር። ዝበለፀ እዩ። ፅንዕ ኢልና ንምለሶ ኢና በል። ሕራይ፣ እሞ ናብታ ሕቶ ክንከይድ ኢና። ቁፅሪ 5፣ ክረምታዊ ሕርሻ ብጉጅለ ዝዕደል ልቓሕ ምምላስ ልቓሕ ድሕሪ ክንደይ ይጅምር? ድገመለይ። ድገመለይ። ክደግመልካ፣ ንክረምታዊ ሕርሻ ብጉጅለ ዝዕደል ልቓሕ ምምላስ ልቓሕ ድሕሪ ክንደይ ይጅምር? ድምፂ ትግበሩ። 2 ዓመት። 1 ዓመት። ሓንሳብ ኣነፂርካ መልሰለይ፣ ምኽንያቱ ሓንሳብ ድሕሪ መሊስካ ኣኺላ ክብለካ ክእል እየ። ስለዚ ሕስብ ኣቢልካ መልስ። ሕጂ መልስኻ ነፅረለይ። ብጉጅለ ዝልቃሕ ምስቶም ሰለስቲኦም ዊን ኣርባዕተ ኮኑ ሰለስተ ኮኑ ካብኣቶም ብሓባር ምስ ዝኸፍልዎ እዩ። ድሕሪ ክንደይ እዮም ልቓሕ ምምላስ ዝጅምር? ክመልስዎ ዝጅምርሉ ግዜስ መዓስ እዩ? እያ እታ ሕቶ። ተለቂሖም ኣለዉ ጉጅለ ኮይኖም ንክረምታዊ ሕርሻ ኸ እቲ ካብ 3 ወርሒ፣ ካብ 3 ወርሒ። ካብ 3 ወርሒ። እወ፣ ይጅምር። ቅኑዕ መልሲ። እታ ሕቶ እያ ከይነጸረት ጸኒሓ መስለኒ። ሓራይ። ሓራይ ንኣቡበከር ኢድሪስ ሃበለይ። ሰላም። መርሓባ። እሞ ኡስታዝ፣ ካብ ዘንቢል ቁጽሪ 1፣ ካብ 1 ክሳብ 12 ብዘይካ ቁጽሪ 5። ቁጽሪ 1። ቁጽሪ 1። ተለቂሕካ ትፈልጥ ዲኻ? እወ፣ ዓሚል እየ ዳ። እሞ ከመይ ነይሩ? ጽቡቕ እዩ። ጽቡቕ እዩ? እወ። ኣራይ። ቁጽሪ 1። እዚኣ እውን ብውልቂ ዲኻ ተለቂሕካ ነይርካ ምስ ጉጅለ? ምስ ጉጅለ። ምስ ጉጅለ። እሞ ንዓኻ ትኸውን መልሲ እያ እዚኣ። ሕቶ እያ። ኣራይ ከነንብባ ኢና። ብመውል ኣብ ዝወሃብ ናይ ጉጅለ ለቓሕ ተለቃሕቲ ብውሕስነት ዘትሕዝዎ ትሕጃ እንታይ እዩ? 10 ካብ ሚእቲ እቲ ዝልቅሕዎ ዓቐን ናይ ገንዘብ 10 ሚእታዊት ናቱ ይኸፍሉ። እቶም ናይ ጉጅለ? እቶም ናይ ጉጅለ፣ እወ። እቲ ጉጅለ ምስ ተላቅሐ ብ6,000 እንድሕር ጀሚሩ፣ 600 ቅሙጥ ኣብቲ ባንኪ ይቀምጥ ማለት እዩ። እታ ሕቶ ከነጽረልካ። ሕራይ። ብመውል ኣብ ዝወሃብ ናይ ጉጅለ ለቓሕ፣ ብጉጅለ እዮም ክልቅሑ ደልዮም ዘለዉ፣ እንተ ደኣ ተጋግየ ኣርሙኒ። ተለቃሕቲ ቅድሚ ምልቅሖም ዘትሕዝዎ ውሕስነት እዩ። ቅድሚ ምልቅሖም ውሕስነት፣ እንታይ ውሕስነት እዮም ዘትሕዙ? ብጉጅለ ኮይኖም ዝልቅሑ ሰባት እንታይ ውሕስነት የትሕዙ? ብጀካ እቲ ሰነዳት ካብ፣ እቲ ሰነዳቶም ካብ ምምሕዳር ኣቢሉ ብንጹር ኣብኡ ተመሪሑ፣ እቲ ዓቐን ገንዘብ ከምዛ ዝብለካ እንድሕር 6,000 ተፈቒዱ፣ 6,000 እዩ ዝጅምር እቲ ጉጅለ። ካብ ሰለስተ ክሳብ ኣርባዕተ ኮይኖም ብ6,000 ይጅምሩ። ካብኡ ናብቲ ቅሙጥ ገንዘብ ዝበሃል ወይ ትሕጃ 600 እዩ። የቐምጡ። ኣይዋ። ኣይተመለሰትን። እታ መልሲ ክንሪኣ ኢና ብሓባር። ዝሕተትዎ ትሕጃ የለን። ኣባላት ሓደ ጉጅለ ንሓድሕዶም እዮም ዝወሓሓሱ። ስለዚ፣ ኣቐዲምካ ትኸፍሎ ነገር የለን፣ ብጉጅለ ክትልቃሕ እንከለኻ እያ ኡስታዝ። ዓራይ፣ ኣቐኒልና። ሓንሳብ ድምፂ ደያኑ ስለ ዘለውና፣ እንተ ደኣ ጌጋ ኣሎ፣ እሶም ክእርሙና እዮም። ዓራይ። ሳባ ጸጋይ፣ እዋ። ካብ ዞባ ዓንሰባ። እዋ። ንስኺ እውን ተለቂሕኪ ትፈልጢ ኢኺ? እዋ። ብጉጅለ ብውልቂ? ብጉጅለ። ብውልቂ? ብጉጅለ? እዋ። ኦኬ። እሞ ኣድማዒ ድዩ? ብጣዕሚ። ኩላትኩም ፈቲኹም ኣለኹም እዚ፣ እዋ፣ ናይ መወልነት። ማራ። ኣራይ። ብጣዕሚ። ክንምለስ ኢና፣ እቲ ጥቕሙ ጽንሕ ኢልኩም ክትነግሩና። ሓራይ። ሓራይ ቁጽሪ ምረጺ። ቁጽሪ 6። ቁጽሪ 6። ቁጽሪ ኣባላት ሓደ ጉጅለ ለቓሕ ኣብ መውል ክንደይ እዩ? እታ ሕቶ እንተ ደኣ ዘይነጸረትልካ ክነጽረልካ እኽእል እየ። ሓራይ፣ እስከ። ቁጽሪ ኣባላት ሓደ ጉጅለ ልቓሕ ኣብ መውል ክንደይ እዩ? ብጉጅለ ክልቅሑ እንተ ደኣ ደልዮም? ሰለስተ ክሳብ ኣርባዕተ። ካብ ሰለስተ ክሳብ ኣርባዕተ። ቅኑዕ መልሲ። ኣባላት ሓደ ስድራ ቤት ከኣ ክኾኑ የብሎምን ዝብል መብርሂ ኣለዋ። ሓራይ ግርም፣ ክንከይድ ኢና ናብ በየነ። በየነ፣ ናብ ዘንቢል ቁጽሪ 2 ክንከይድ። ቁጽሪ ምረጽ። 5። ቁጽሪ 5። ብውልቂ ዲኻ ንስኻ ተለቂሕካ ነይርካ? ብጉጅለ? እወ፣ ብውልቂ። ብውልቂ። ንዓኻ ትኸውን እያ። ከነንብባ ኢና። ከነንብባ ኢና እታ ሕቶ። ብውልቂ ካብ ትካል መውል ክትልቃሕ እንከለኻ እትኣትዎ ውዕል ዝነውሐን ዝሓጸረን ገደብ ግዜኡ ክንደይ እዩ? ካብ 2 ዓመት እስካብ ዓመት። ቅኑዕ መልሲ። ካብ 1 ዓመት ብውሕዱ፣ ካብ 1 ዓመት ክትመልሶ ኣለካ። እንተ ተኾነ ኸኣ፣ እስካብ 2 ዓመት ክትመልሶ ፍቀደልካ እዩ ማለት እዩ። ሓራይ፣ የቐንየልና። ሓራይ፣ ኣቡበከር እድሪስ ካብ ጋሽ ባርካ፣ ቁጽሪ ኣብ ዘንቢል ቁጽሪ 2፣ ቁጽሪ ምረጽ። 4። ቁጽሪ 4። 4፣ እወ። ሓራይ። እዚኣ ጥንቅቕ ኢልካ ክትምልስ ኣለካ። ሓንቲ ዕድል እያ ደላትካ፣ ተጠንቂቕካ መልስ። ኮይስ፣ ኢንሻኣላህ። ከነንብባ ኢና። ኣብ ቀዳማይ ዙርያ ልቓሕ ናይ ውልቀ ዓሚል ተለቃሓይ ክልቅሖ ዝፍቀድ ዝለዓለ መጠን ልቓሕ ክንደይ ናቕፋ እዩ? 6,000። 6,000 ኣይኮነትን። ሓንቲ ዕድል ዶ ክውስኸካ? ኣይወ፣ ወስኸኒ እስከ ኣነጽረለይ። እታ ሕቶ፣ ኣብ ቀዳማይ ዙርያ ልቓሕ ናይ ውልቀ ዓሚል ተለቃሓይ ክልቅሖ ዝፍቀድ ዝለዓለ መጠን ልቓሕ ክንደይ እዩ ናቕፋ እዩ? ክጽናዕ ከብርሃልካ ክፍትን እየ። እንተ ደኣ ተጋግየ ክእርሙኒ እዮም። በሪሃ ኣላ ደሓን። ሕራይ። በሪሃ ኣላ። በሪሃ፣ ኦኬ። 30,000። ቅኑዕ መልሲ። እታ ሕቶ እያ ዘይነጸረት ነይራ። እንተ ደኣ እታ ሕቶ ንጽርቲ ዘይኮነት ኣነጽረልና ክትብሉ ትኽእሉ ኢኹም ማለት እዩ። ሓራይ ሳባ፣ ካብ ዘንቢል ቁጽሪ 2 ቁጽሪ ምረጺ። 10። ቁጽሪ 10። ሓራይ፣ መውል ዝህቦ ናይ ልቓሕ ኣገልግሎት ኣብ ዞባ ማእከል ጥራይ እዩ፣ ሓቂ ወይ ሓሶት? ሓሶት። ሓሶት። ኣበይ ኣበይ ዞባታት ትህብ? ኣብ ሽዱሽተ ዞባታት። ኣብ ሽዱሽተ ዞባታት። ቅኑዕ መልሲ። መውል ኣብ ሽዱሽተን ዞባታትን ንኡስ ዞባታትን ናይ ልቓሕ ኣገልግሎት ይህብ። ከመይ ጌርና ከም ንፈላልየኩም እንዴ ሓይልኩም ኣለኹም። ሕራይ፣ ዘንቢል ቁጽሪ 3 ክንሰግር ኢና። ናባኻ ኢና በየነ። 5። ቁጽሪ 5። ቁጽሪ 5 ኢኻ ትብል ዘለኻ ዓርከይ። 5000 ዲኻ ተለቂሕካ ነይርካ? ኖ፣ ኖ። ሕራይ። ሕራይ፣ እዚኣ ኣስተውዕል ኣቢልካ መልስ። ክንከይድ ኢና ናብ ቁጽሪ 5፣ ኣብ ዘንቢል ቁጽሪ 3። መውል ልቓሕ ቅድሚ ምዕዳሉ፣ ብፍላይ ኣብ ናይ ውልቂ ልቓሕ መጽናዕቲ ናይ ተኸኣልነት የካይድ እዩ። ናይ ተኽእሎ ማለት እዩ። ብመሰረት መምርሕን መጽናዕትን ናይ መውል፣ ሓደ ዓሚል ልቓሕ ንምንታይ መዓላ ክጥቀመሉ ኢሉ እንተሓቲቱ እዩ ዘይፍቀደሉ? ክልተ ጥቀስ። ኣብዛይ ናይ ትካላዊ ዘይኮነ፣ ንኣብነት ከም በዓል ናይ መርዓ መሳሊ፣ ኣብ ናይ ዝኾነ ኣብቲ ናይ መነባብሮ ናይ ሕብረተሰብና፣ ሕጂ ኣብ ናይ በዓል ናይ ገዛ ምስራሕ ንኣብነት ኣይትልቃሕን ኢኻ። ኣብ ንግድን ኣብ ሕርሻን እዩ ጥራሕ ዝልቃሕ። ምሉእ መልሲ። ስለዚ ንምዝንጋዕ ኢልካ ልቓሕ የላን፣ ንመርዓ ኢልካ ልቓሕ የላን። ወፍሪ ስለ ዝኾነ እዩ እቲ ዕላማ መስለኒ። ስለዚ ከተፍርየሉ ክትክእል ኣለካ እቲ ተለቂሕካዮ ዘለኻ ገንዘብ። ሕራይ፣ ኣቡበከር እድሪስ ካብ ጋሽ ባርካ፣ ካብ ዘንቢል ቁጽሪ 3 ቁጽሪ ምረጽ። 3። ቁጽሪ 3። ቁጽሪ 3። እዚኣ ቀላል እያ እታ ሕቶ። ምኽንያቱ ኣብ ግዜኻ ዶ ከፊልካ ዕዳኻ? እቲ ተለቂሕካዮ ዝነበርካ ወይስ ቁሩብ ተዳናጉያ? ደሓን፣ ኣብ ግዜ፣ ደሓን። ኣብ ግዜ ይኸፍል። ጽቡቕ። ኣራይ፣ ክትከፍል ከለኻ ይህቡኻ ዶ ረሲት ከም ዝኸፈልካ መረጋገጺ? እዋ፣ ይህቡኒ። ይህቡኻ እዮም። እዋ። ኣራይ፣ ክንከይድ ናብታ ሕቶ እሞ። እዚኣ ሓንቲ ዕድል እያ። ከነንብብ። ሓደ ዓሚል ናይ መውል ዕድኡ ክኸፍል እንከሎ ከም ዝኸፈለ ዘረጋግጽ ዝወሃቦ ቅብሊት ሕብሩ እንታይ እዩ? ሓንቲ ዕድል። ሕብሩ ጻዕዳ እዩ። ጻዕዳ እዩ፣ ቅኑዕ መልሲ። ጻዕዳ ወረቐት እያ ትወሃበካ፣ ናጻ ኮይንካ ኣለኻ ማለት እያ። ኣራይ፣ ናብ ሳባ ክንሰግር ኢና። ቁጽሪ ምረጺ ኢኺ ሳባ፣ ኣብ ሳልሳይ ዘንቢል ቁጽሪ 3። 7። 7። ኣራይ፣ ጽቡቕ ዕድል ምነየልኪ ሳባ። ኣሜን። እዚኣ ሓቂ ወይ ሓሶት እንድያ? ሕራይ። ሓንቲ እያ እታ ዕድል፣ ጥንቅቕ ኢልኪ መልሲ። ከነንብባ ኢና። መውል መንግስታዊ ትካል ኣይኮነን፣ ሓቂ ወይ ሓሶት? ሓንሳብ። መንግስታዊ ትካል ኣይኮነን። መውል ነብሱ ዝኸኣለ እዩ። ሓቂ ድያ ሓሶት እያ እታ መልሲ? ሓሶት። ሓሶት? እዋ። ናይ መንግስቲ እዩ? ኖ፣ ኖ። ቅኑዕ መልሲ። ናብ ገለ እትየኪ ነይረ። እዋ። መውል መንግስታዊ ትካል ኣይኮነን ዝብል ዘሎ ሓሶት እዩ። መውል መንግስታዊ ፋይናንሳዊ ትካል እዩ። ስለዚ ብሚኒስትርታት ተማእኪሉ ጽላል ዘለዎ ሚኒስትርታት ኣለዎ ማለት እዩ። ሚኒስትሪ ፋይናንስን ሃገራዊ ልምዓትን እቲ ጽላል ዝኾኖ ማለት እዩ። ሕራይ፣ ናብ መወዳእታ ሓንቲ ሕቶ ተሪፈናኹም ኣለዋ። ዘንቢል ቁጽሪ 4፣ በየነ ናባኻ፣ ካብ ዞባ ደቡብ፣ በየነ ብርሃ። 5። ቁጽሪ 5። ኣይወሳካላ እንታ ለቓሕ ስጋብ ሕጂ ካብ ንጅምር። ኣይ፣ ኣነ ሓምሻይ ዙርያ እየ። ሕራይ። ክንከይድ። እታ ሕቶ እዚኣ ተጋላብጥ እያ መስለኒ፣ ግን ክንከይድ። ምውህላል ኣብ ገንዘብ ጥራይ ከይኮነ ኣብ ዘረባ እውን ጥቕሙ ዓቢ ምዃኑ ንምግላጽ፣ ዓበይትን ለባማትን ንሓደ ኣብ መንጎ ዘረባ ጫፍ ሒዙ ኩሉፍ ኩሉፍ እናበለ ክዛረብ ንዘሸግሮም ሰብ እንታይ ይብልዎ? ሕጂ ራእያ፣ እታ ሕቶ ኣስተውዕለላ። ምውህላል ኣብ ገንዘብ ጥራይ ከይኮነ ኣብ ዘረባ እውን ጥቕሙ ዓቢ ምዃኑ ንምግላጽ፣ ዓበይትን ለባማትን ንሓደ ኣብ መንጎ ዘረባ ጫፍ ሒዙ ኩሉፍ ኩሉፍ እናበለ ክዛረብ ንዘሸግሮም ሰብ እንታይ ይብልዎ? እዚ እትብሎ ዘለኻ ኩሉፍ ኩሉፍ ዘይኮነ ናይ ኣእምሮ ጸገም ተልዩ ክልቃሕ ኣይክእልን። ተረዲእካ ኣሎ? ኣረዲኦም ነቲ ሰብ ከም ዝጥዕሞ፣ ከምቲ ናቱ ቋንቋ በብቲ ብሄሩ በብቲ ገይሩ ኣረጋጊጾም ኣረዲኦም ዳኣ ዝህቡ ዳኣ እምበር ኣይዛረብዎን። ኣይዛረቡን። እሞ ክንሪኣ እታ መልሲ ጽናዕ፣ ናብ ሕጂ ካርድ እዚኣ ተውህብ እያ። ካርድ ተውህብ እያ። ኣብዚኣ ኣላ፣ ቀይሕ ክዳን ጌራ ዘላ። ስኺ፣ ሆ። ተኸፊታ ኣላ ደሓን። እሺ፣ ስመይ ሓርነት ተስፋ ሚካኤል፣ ዞባ ጋሽ ባርካ፣ ንኡስ ዞባ ኣቑርደት። ኣራይ። ኣዋህልል። ኣዋህልል። ኣዋህልል እንዶ፣ እንታይ ኢኻ ትህቦ ክብሉኻ። ኣብዚኣ ኣላ፣ ክንሪኣ ናታ መልሲ። ንዒ ካርድኺ። ንዒ ከይተጣዓስና። ኣዋህልል እንዶ፣ እንታይ ኢኻ ትህቦ ይብሉ እዮም ኣቦታትና። ብትግረ ኸኣ ላስበራ ማይ ይጸራ። ኦኬ። የቐንየልና። ኣሎ ካርድ መዓት ኣብዚ ለዝመለሰ ኩላ ጥራይ ዳይ ተኸይድንያ መዓት እዮም ቀሪቦም ዘለዉ መውል። ሓራይ። ናይ መወዳእታ ሕቶ ናብ ኣቡበከር እድሪስ። መርሓባ። ቁጽሪ ምረጽ ኣቡበከር፣ ካብ ዘንቢል ቁጽሪ 4። ቁጽሪ 3። ቁጽሪ 3። ቀደም ዘመን ኣብ ዕዳጋ በደላ ዝበሃል ኣገባብ ብምጥቃም ምልውዋጥ ንብረት ይካየድ ነይሩ። ገንዘብ ምስ ተማህዘ ግን ኣብ ዕዳጋ ምልውዋጥ ንብረትን ኣገልግሎትን ብገንዘብ ኮይኑ። ካብ ብበደላ ምልውዋጥ ብገንዘብ ምልውዋጥ ዘለዎ ረብሓታት ክልተ ጠቐስ። እስከ ድገመለይ። ቀደም ዘመን ኣብ ዕዳጋ በደላ ዝበሃል ኣገባብ ብምጥቃም ምልውዋጥ ንብረት ይካየድ ነይሩ። ገንዘብ ምስ ተማህዘ ግን ኣብ ዕዳጋ ምልውዋጥ ንብረት ከምኡውን ኣገልግሎት ብገንዘብ ኮይኑ። ካብ ብበደላ ምልውዋጥ ብገንዘብ ምልውዋጥ ዘለዎ ረብሓታት ክልተ ጥቀስ። ገንዘብ ትለዋወጥ፣ ገንዘብ ትህቦ ይመልሰልካ ማለት እንድዩ እቲ ኣርእስቲ። ሕጂ ገንዘብ ምልውዋጥ ከብርሃልካ ዶ ታሕቶ? በደላ ድበሃል ቀደም ከመይ እዩ ነይሩ? ሓደ ንብረት ሒዝካ ትኸይድ ዕዳጋ፣ ገንዘብ ቅድሚ ምምሃዙ። ንኣብነት ስኻ ጨው ሒዝካ ትኸይድ፣ ኣብኡ ጸኒሑ ገመል ሒዙ ዝጸንሐ ትቀያየር። እዚ በደላ ይበሃል። ንብረት ምስ ንብረት ወይ እንስሳ ምስ እንስሳ ከምኡ ምቅያር ነይሩ። ሕጂ ግን ገንዘብ መጺ፣ ብገንዘብ ኢኻ ትገዝኦ። እንታይ ጥቕሙ? ክልተ ጥቕሚ ናይ ገንዘብ። ብገንዘብ ምዃኑስ እንታይ ጥቕሚ ኣለዎ? እያ እታ ሕቶ። ብገንዘብ ምዃኑ ዝደለኻዮ ነገር ክትመርጽ ትኽእል ኢኻ። እቲ ግን ግዱድ ትኸውን ናብቲ ሓደ ኣርእስቲ። ሓደ። ካሊእ ብገንዘብ እንተኾይኑ እቲ ምልውዋጥ መሪጽካ ትለውጥ። መሪጽካ ትገዝእ፣ መሪጽካ ትሸይጥ። ኦ ኢልካያ ካሳስ። እሳ ድያ? እሳ እንዲኻ ኢልካ። እሳ እያ እታ ዘረባ። ኣራይ ኮይስ። ካልኣይቲ ወስኽ። ካልኣይቲ? ካብዚኣ ትሓይሽ እዛ ካልኣይቲ። እንታይ ደለ? ሕራይ ደሓን። ገንዘብ ናጽነት ኣለካ ማለት እዩ ብሓጺሩ። ኢልካያ ኢኻ። እሳ እያ። ብገንዘብሲ ድላይካ ክትዕድግ ትኽእል ኢኻ። እዚኣ እታ ናጽነት ትብላ ዘለኻ ተቀያይረን ኣለኻ እተን ቃላት እምበር እሳ እያ እታ መልሲ። በስ። በስ። ኸላስ። ኮይስ፣ ገንዘብ እንድሕር እቲኣ ሓንቲ ኮይና እታ ዝመላለሰላ ዘለኹ እታ ካልኣይቲ ክምህዛ እያ፣ እንተዘይኮይነ ትረኣየኒ የላን። የላን፣ ጠፊኣ ኣብዚ። 2 ነጥቢ እሞ ተዋሂቡካ ኣሎ ብደያኑ። ክንርእየን ኢና እተን መልሲ። ሓደ፣ ገንዘብ ክትስከሞን ከተንቀሳቕሶን ኣዝዩ ቀሊል እዩ፣ እዚ ረብሑ እዩ። ከምዚ ዝበልካዮ ገንዘብ ናብ ዝደለኻዮ ዓይነት ንብረት ይኹን ኣገልግሎት ብዝቐልጠፈ ክቕየር ይኽእል እዩ። እታ ናጽነት ዝበልካያ እዚኣ፣ ገንዘብ ከኣ ቦታ ኣይሕዘልካን እዩ። ስለዚ 2 ነጥቢ ኣቡበከር። ናይ መወዳእታ ሕቶ ኣብ ዘንቢል ቁጽሪ 4 ሳባ። 10። ቁጽሪ? 10። ቁጽሪ 10። ሓራይ። እዚኣ ምርጫ እንድያ? ሓራይ። ሓንቲ ዕድል እያ ዘላትኪ፣ ከነንብባ ኢና። ቁጽሪ 10 ኣብ ዘንቢል ቁጽሪ 4። ሓደ ዓሚል ልቓሕ ካብ ዝወሰደሉ ዕለት ጀሚሩ ብመሰረት ውዕሉ ልቑሑ ከይመለሰ ንልዕሊ ክንደይ ግዜ ምስ ዝድንግዩ እቲ ዝወሰዶ ልቓሕን ዝኸፍሎ ወለድን ማዕረ ዝኸውን? ክሓቶ ንጽርቲ ድያ? ሀ ኣብ 3 ዓመት፣ ለ ኣብ 5 ዓመት፣ ሐ ኣብ 4 ዓመት፣ መ ኣብ 6 ዓመትን 2 ወርሕን። መ። መ ኣብ 6 ዓመትን ቅኑዕ መልሲ። ኣብ 6 ዓመትን 2 ወርሕን። ስለዚ ኣዚና ነመስግነኩም፣ በየነ ሳባን ኣቡበከርን የቐንየልና። ነጥብኹም ደሓር ክንገረና እዩ ማለት እዩ። ሕጂ ናብ መድረኽ ንጽውዖም ሰለስተ ተወዳደርቲ ድማ ሙሴ ኣብርሃም ካብ ዞባ ማእከል፣ ጃዕፈር ኣደም ካብ ዞባ ጋሽ ባርካ፣ ዓሻ ስዒድ ካብ ሰሜናዊ ቀይሕ ባሕሪ። ከመይ ውዒልኩም? ጽቡቕ ዕድል ምነየልኩም። ሙሴ ብርሃ ካብ ዞባ ማእከል፣ ጃዕፈር ኣደም ካብ ዞባ ጋሽ ባርካ፣ ዓሻ ስዒድ ካብ ዞባ ሰሜናዊ ቀይሕ ባሕሪ። ስለዚ ብጃዕፈር ኣደም ክንጅምር ኢና። ማይክሮፎን ንጃዕፈር ክንህቦ። ሓራይ፣ ተለቂሕካ ነርካ ዲኻ ኡስታዝ? ወ። ጽቡቕ ዶ እሞ? መውል፣ ካብ መውል ምልቃሕ? ደሓን እዩ። ደሓን ድዩ? ጽቡቕ እዩ። ኣይመለስካየን እንዲኻ ኣብ ግዜአን? ላ፣ ላ፣ መሊሰ። መሊስካየን ኢኻ። እዋ። ስለዚ ደሓን እዩ፣ ኣየዋጻካን ዋላ ኣዋጺእካ? ደሓን እዩ፣ ኣዋጻኒ። ኣዋጺ። ሓራይ፣ ጽቡቕ። ሓራይ ጃዕፈር፣ ካብ ዘንቢል ቁጽሪ 1 ቁጽሪ ምረጽ ካብዘን ኣብዚ ዘለዋ። ቁጽሪ 4። ቁጽሪ 4። ሓራይ፣ እዚኣ ሓንቲ ዕድል እያ ዘላትካ ንክትምልሳ፣ ተጠንቂቕካ መልስ። ኣባላት ናይ ሓደ ጉጅለ ብጉጅለ ልቓሕ እናወሰዱ ኣብ ጉጅለ ክሳብ ዘለዉ ዝለዓለ መጠን ልቓሕ ዝበጽሕዎ ንነፍሲ ወከፎም ክንደይ ናቕፋ እዩ? እንተ ደኣ ደይነጸረት ከነነጽራ ንኽእል ኢና። ካልኣይ ግዜ እስኪ። ኣባላት ናይ ሓደ ጉጅለ ብጉጅለ ልቓሕ እናወሰዱ ኣብ ጉጅለ ክሳብ ዘለዉ ዝለዓለ መጠን ልቓሕ ዝበጽሕዎ ንነፍሲ ወከፎም ክንደይ ናቕፋ እዩ? ብጉጅለ ኮይኖም ገንዘብ ልቅሑ እዮም። ክልቅሑ ከለዉ እናወሰኹ እናወሰኹ ክኸዱ ይኽእሉ እዮም ብጉጅለ ስለ ዝኾኑ። ክንደይ እቲ መወዳእታ ክበጽሕዎ ድኽእሉ ንሓደ ሰብ? ሓደ ሰብሲ ክንደይ ክወስድ ይኽእል? ክንደይ ክልቃሕ ይኽእል? ያ መስለኒ እታ ሕቶ። ኣረ። መጀመርታ ግዜ እዩ ይወስዶ ከሎ። ኖ፣ ኖ። ይወስዱ እንድዮም ክደጋግሙ ይኽእሉ እዮም። 6000፣ 6000። 6000 ኣይኮነትን። ሓንቲ ናይ መወዳእታ ዕድል። ንሓደ ሰብ፣ 9000። 9000። እዋ። ኣይኮነትን። ዋ፣ እዚኣ ኩላትኩም ተለቂሕኩም ኢኹም። ኣራይ፣ ኣራይ። ኣብዚኣ ደሎ። እዋ፣ ባድላ ጌ፣ ና፣ ና፣ ድሕሪ ኢኻ፣ ድሕሪ ኢኻ። እዋ፣ ክራባት፣ ና፣ ና፣ እዋ። ጽናሕ፣ ማይክሮፎን ሕዝ። ማይክሮፎን ሕዝ። ስምካ ንገረና፣ ካበይ መጺኻ? ዓወት። ዓወት? ሃጋላ ነፍሒ። ሓራይ። ክንደይ? 20,000። 20,000። ቅኑዕ መልሲ። ንዓ ካርድኻ ውሰድ ዓወት። ክሳብ 20,000 ክወስድ ይኽእል እዩ። ኣረ፣ የቐንየልና። ዓወት። ዓሻ ስዒድ ካብ ዞባ ሰሜናዊ ቀይሕ ባሕሪ። ዓሻ፣ ስኸ ተለቂሕኪ ነይርኪ ዲኺ? እወ። ደሓን ድዩ? ብጣዕሚ ጽቡቕ። ጽቡቕ ብጣዕሚ። እወ። ኦኬ። ኣብ ግዜ ዶ መሊስኪ? እወ። እንታይ ጥቕሚ ኣለዎ ካብ መውል ምልቃሕ? ካብ መውል ምልቃሕ ደኣ ብዙሕ ጥቕምታት ኣለዎ። ካብ ዜሮ ተበጊስካ ኣብ ጽቡቕ ትበጽሕ። ነጋዳይ እንተዘይኮንካ፣ እንተዘይተዘናጋዕካ ከኣ ልዕሊ፣ ብጣዕሚ ውጽኢት ኣለዎ። ተጠንቂቕካ ተጠቒምካሉስ እወ። ኣድማዒ። ኣነ ሕጂ ካብ ንእሽተ ስጋዕ ቤት ቁርሲ በጺሐ ኣለኹ። ጽቡቕ፣ ጽቡቕ፣ ጽቡቕ። ኣበይ እያ ደላ እታ ቤት ቁርሲ? ዕዳጋ ጣላማትር። ኣብ ባጽዕ? እወ። ኦ፣ መጽእ ኢና ኩላና ኣብዚ ዘለና ሰለስተ እዩ። ባጽዕ ንወርድ ከለና። የቐንየልና። እንታይ እያ ትበሃል? ቤት ቁርሲ ዓሻ። ቤት ቁርሲ ዓሻ ብሽምኪ እያ? እወ። ኦ፣ ጽቡቕ። ሕራይ፣ እሞ ጽቡቕ ዕድል ምነየልኪ ዓሻ። ኣብ ዘንቢል ቁጽሪ 1 ቁጽሪ ምረጺ። ቁጽሪ 2። ቁጽሪ 2። ዘንቢል ቁጽሪ 1፣ ቁጽሪ 2። ናይ መውል ናይ ጉጅለ ልቓሕ ኣብ ቀዳማይ ዙርያ ልቓሕ ዝፍቀድ መጠን ገንዘብ ንነፍሲ ወከፍ ኣባል ጉጅለ ክንደይ ናቕፋ እዩ? 6,000። 6,000። ምስዚኣ እያ ኣዳናጊራትካ ነይራ እስታዝ። ቅኑዕ መልሲ። 6,000 ናቕፋ። ናብ ሙሴ ክንሰግር ኢና። ሙሴ ኸ ተለቂሕካ ነይርካ ዲኻ? እወ። እሞ ኣድማዒ ድዩ? እወ፣ ጽቡቕ እዩ። ጽቡቕ እዩ? ኣድማዒ እዩ፣ እወ። ሓራይ። ሓራይ ሙሴ፣ ናባኻ ክንሰግር ኢና። ቁጽሪ ምረጽ፣ ኣብ ዘንቢል ቁጽሪ 1። ቁጽሪ 3። ቁጽሪ 3። ከንብበልካ እየ። እዚኣ ተለቂሕካ ስለ ዝኾንካስ ብዙሕ ተሸግረካ ኣይመስለንን። ካብ መውል ብጉጅለ ልቓሕ ንኽፍቀደልካ እንታይ ከተማልእ ኣለካ ወይ ኣለኪ? መጀመርያ መንነት የድልየካ። ሓደ። ነባርነት። ክልተ። ዕድመ እውን ካብ 18 ዓመት ንላዕሊ። ሕራይ። ሃገራዊ ኣገልግሎት ዘይምልከቶ ወይ ድማ ዝወደአ። ሕራይ። ስእሊ። ከምኡውን ሰነድ። ሰነድ እንታይ? ሰኔን ግን ዘንበልኮን። ሓንቲ ተሪፋ ኣላ። ታሴራ ኢልና። መንነት ኢልካ? መንነት ኢልና። ነባርነት ኢልካ? ነባርነት። ካብ ሃገራዊ ኣገልግሎት? ካብ ሃገር ኣገልግሎት ዝወዳእካ ወይ ዘይምልከቶ ወይ ዘይምልከተካ ክትኮን ኣለካ? ዘይምልከቶ፣ እወ። ሓንቲ ተሪፋ። ስእሊ የድሊ። ዘክረን። ቅድሚ ክንደይ ዓመት ዲኻ ተለቂሕካ ነይርካ? ካብ ዝልቃሕ ነዊሕ እየ ገይረ። ረሲዕካ ኣላ። ኣነ ኖ፣ ኩሉ ግዜ እንዲ ዝሕተተካ እዚ። ግን ናይ ጉጅለ ድዩ እዚ ሕጂ? እወ። ብጉጅለ። ብውልቂ ዲኻ ተለቂሕካ ነይርካ? ኣነ ብውልቂ እየ ዝልቃሕ። እዚኣ ክትፈልጣ ግባእ። ተመሳሳሊ ክኸውን ይኽእል፣ ርግጸኛ ኣይኮንኩን ግን። እሞ ሓንቲ እንድያ ተሪፋ ደላ፣ ንተዓዘብትና ክንባ እታ ዕድል። ንዓኻ ሰለስተ ነጥቢ እያ መስለኒ። ሰለስተ ነጥቢ ኣለካ። ሓንቲ ናብቲኣ ክንሰግር ኢና። እቲኣ ሓንሳብ፣ እቲኣ ነጸላ ገይራ ደላ፣ እወ። ኣብ ርእስኺ ጻዕዳ ጌርኪ ደለኺ። እወ። ዝመጸኹሉ ዞባ ሰሜናዊ ቀይሕ ባሕሪ ንኡስ ዞባ ጊንዳዕ። መን ስምኪ? ንዕማ ሽመይ። ሓራይ ንዕማ። ዘድሊ ኸኣ ናይ ምምሕዳር። ናይ ምምሕዳር፣ ቅኑዕ መልሲ። ካብ ምምሕዳር ከባቢ ደብዳቤ የድልየካ። ንኽልቲኡ ይምልከት። ዘኪርካዮ ሕጂ ዶ? ንኽልቲኡ እዩ። ንመን ሂብናዮ ክብሉ ደኣ ካብ ምምሕዳር እንተ ደኣ ዘይፈልጡኻ ኮይኖም እውን። ኣራይ፣ የቐንየልና። ስለዚ ሰለስተ ነጥቢ ማለት እዩ። ናብ ኣቶ ጃዕፈር ኣድም ካብ ዞባ ጋሽ ባርካ፣ ናብ ካልኣይ ዘንቢል ቁጽሪ ምረጽ። 2። ቁጽሪ 2። ጽቡቕ ዕድል ምነየልካ። ናይ ኤርትራ ባጤራ እንታይ ይበሃል? ናይ ኤርትራ ባንዴራ? ባጤራ ወይ እቲ ገንዘብናስ እንታይ እዩ ሽሙ? ናቕፋ። ናቕፋ። ያ ህያብ፣ ያ ህያብ። ማይክሮፎን ኣቕርብ ኣቢልና ንጠቐመሉ ሕራይ። ኣብዚ ኣቕርብ ነብሎ። እዚኣስ ህያብ እያ፣ ህያብ፣ ህያብ። ጽቡቕ ግን። ኣራይ ክንከይድ ኢና። ዓሻ፣ ቁጽሪ ምረጺ ብካልኣይ ዘንቢል። 9። ቁጽሪ 9። እቲ ሕቶታት ትምህርታዊ እዩ፣ ሓቀይ? ሓበሬታ ይህበካ። ብፍላይ እቶም ገንዘብ ዘይተለቅሑ ሰባት ከመይ እንታይ ክማልኡ ከም ዘለዎም፣ እንታይ ክፈልጡ ከም ዘለዎም እግረ መንገዱ መልእኽቲ ዝሓልፍ ኮይኑ ይስማዓኒ። ነቶም ትፈልጥዎ ኸኣ መዘኻኸሪ ክኾነኩም እዩ። ሓደ ሓደ ኣለዋ፣ ብፍላይ እተን ምምላስ ገለገለስ መዓስ ክምለስ ኣለዎ ገለ ጽቡቕ መዘኻኸሪ እየን እቶም ዘይመለስኩም ዘለኹም። ኣራይ ክንከይድ ኢና፣ ከነንብባ ኢና እዚኣ ሕቶ። ንናይ ውልቂ ዓሚል ዝወሓስ ሰብ ኣብ ሰነድ ውዕል ልቓሕ ክፍርም ከሎ እንታይ ኢሉ እዩ ዝፍርም? እዚ ተለቂሑ ዘሎ ኣባል እቲ ገንዘብ ወሲድዎ ዘሎ መጠን እንድሕር ደኣ ደይከፊሉ ባዕለይ ክኸፍል ምዃነይ ኢሉ ይፍርም። ቅኑዕ መልሲ። ምስ ወለዱ ትብል ኣላ እታ። ኣብዚኣ ኣትዮምላ ኣሎ ምስ ወለዱ። እዚኣ ጥንቅቕ ኢልካ ምውሓስ እያ። ዓሚል ንዝልቅሖ ዘሎ መጠን ንኽኸፍል ናብ ትካል መውል ከቕርቦ፣ ክኸፍል ምስ ዘይክእል ድማ ኣብ ክንድኡ ኮይነ ንዝተረፈ መጠን ልቓሕ ቀንድን ወለድን ክኸፍል ምዃነይ ክታመይ የረጋግጽ ኢሉ እዩ ዝፍርም። ስለዚ ጥንቃቐን ኣፍልጦን ውሕስነት ኣዝዩ ኣገዳሲ። ሕራይ ናብ ሙሴ ክንሰግር። ሙሴ ናባኻ። 3። ቁጽሪ 3። ኣብ ዘንቢል ቁጽሪ 2፣ ቁጽሪ 3። እዚኣ እውን ህያብ እያ ንዓኻ። ከነንብባ። መውል ዝብል ስም ክዝርዘር እንከሎ እንታይ እዩ? መደብ ውህለላን ንኡስ ልቓሕን። ቅኑዕ መልሲ። መደብ ውህለላን ንኡስ ልቓሕን። ሓራይ፣ ኣርባዕተ ነጥቢ። ናብ ጃዕፈር ክንሰግር ኢና። ማይክሮፎን ኣቕርብ ኣቢልካ መልስ ኢኻ ጃዕፈር። ናብ ዘንቢል ቁጽሪ ሰለስተ ንኸይድ ኣለና። ቁጽሪ ምረጽ ኣብኡ። ቁጽሪ ምረጽ። ካልኣይ ግዜ በርዶ ክልተ። ከምታ ናይ ናቕፋ ተመጸት ኢልካ። ኣብ ቁጽሪ ክልተ ዘለዋ ሕቶታት ደሓን እየን ዝመስላ ኢሉ እዩ። ሓራይ፣ ከነንብባ እዚኣ። ሓደ ሰብ ሰሪሑ ንኸፍሪ ካብ ዘድልይዎ መሰረታውያን ነገራት ሰለስተ ጥቀስ። እንታይ፣ እንታይ? ሰሪሑ ንኸፍሪ ካብ ዘድልይዎ መሰረታውያን ነገራት ሰለስተ ጥቀስ። ከፍሪ እንተ ደኣ ኮይኑ ሓደ ሰብ እንታይ እንታይ የድልዮ? ኣፍራይ ንክኸውን። شوية لسه ኣይርዳእንን። እታ ሕቶ ንጽርቲ ኣይኮነትን? ገለ ነገር ክትገብር ደሊኻ ኣለኻ ወይ ክትልቃሕ ደሊኻ ኣለኻ ንበል። ገንዘብ ክትልቃሕ ደሊኻ ኣለኻ ካብ መውል። ዕላማ ኣለካ። ኣፍራይ ሰብ ንክትከውን እዩ እቲ ቴማ እውን ዝበልናዮ። ከተፍሪ እንተ ደኣ ደሊኻ ዘድልየካ ነገራት ኣሎ። እንታይ እንታይ? ካብ ዘድልየካ ነገራት ሰለስተ ጥቀስ። ሓደ ወይ ማዕቢል ቦታኻ። ቦታ። ሓራይ። ቢግ ይኹን ኣብ ዱካን ይኹን። ኣቕርብ ኣብላ ማይክሮፎን። ክትማዕቢሉ እንተ ደሊኻ ትሓስብ ሓደ። ሓራይ፣ ቦታ፣ ቦታ ኣድልየካ። ካልኣይቲ ናይ ሕርሻ። ሓራይ፣ ቦታ ኢልና ኣለና። ኣበይ ኣበይ ይውዕል ደይኮነ እታ ሕቶ ደላ? ሓንቲ ቦታ እያ ደላ። ንኣብነት ናይ ሕርሻ፣ ኣብ ሕርሻስ ከተማዕብል ደሊኻ ኣለኻ ንበል ከም ትብሎ ደለኻ። መሬት ኣለካ። መሬት ኣለካ። ሓደ። ካልእ እንታይ የድልየካ ብዘይካ መሬት? ካልእ ቦታ ብለካ ኣለኩም፣ እዚ ናይ ዱካን ናይ ጋህዋ እንተ ደለካ ክትማዕብሎ እንተ ደሊኻ። ሓራይ፣ ማይክሮፎን ኣቕርብ ኣብላ እሞ። ቦታ ወዲእና። እዋ። ካልእ? ሳልሳይ። ክልተ ካልኣይ። ሓደ መሬት ኣለካ። ወሞ ቦታ፣ መሬት ምን ቦታን ሓደ እንዲ። ኻላስ መሬት ዘለካ ኮይኑ መሬት ሕርሻ ክትሓርስ ኣለካ። ሓራይ፣ ቦታ ሒዝካ ኣለኻ። ቦታ ሒዝካ ኣለኻ። ሓራይ። ካልኣይቲ። ሓራይ እስታዝ፣ መሬት ኢሉ ኣሎ። ክንደይ ነጥቢ? ሓንቲ ነጥቢ ሂቦምኻ ኣለዉ። መሬት የድልየካ፣ ጉልበት የድልየካ፣ ገንዘብ የድልየካ፣ ርእሰ ማል፣ እዚታት ብውሕዱ ከበግሰካ ዝደሊ፣ ነቲ ስራሕ ከተበግሶ እዚ ክትቀርብ ኣለካ ማለት እዩ። ሓራይ ዓሻ፣ ቁጽሪ ምረጺ። ኣብ ዘንቢል ቁጽሪ ሰለስተ እንዲና ዘለና። ቁጽሪ ትሽዓተ። ቁጽሪ ትሽዓተ። ባጤራ ናቕፋ ካብ ጥቕሚ ወጻኢ ንኸይከውን ክንገብሮ ካብ ዝግብኣና ጥንቃቐታት ሰለስተ ጥቀሲ። ከይቅደድ። ከይቅደድ። ዝኾነ ርስሓትን መርመራት ከይጽየቕ። ከመይ ዓይነት ርስሓት? ከም ደም። ደም። ከም መራት ዓይነት። ሓራይ። እዎ፣ ልክዕ። ፍልሖ ክበልዖ የብሉን። ሓራይ፣ ክቕደድ የብሉን። እንታይ ጥንቃቐ ኢና ክንገብር ዘለና እንድያ? እዎ። ኣብ ጽቡቕ ክንሕዞ ኣለና። ኣብ ጽቡቕ ከነቐምጦ ኣለና። እዎ። ቅኑዕ መልሲ። ኩለን ክንርእየን ኢና። ኣብ ጥቓ ሓዊ ከነቐምጦ የብልናን፣ ክቃጸል የብሉን ናቕፋ። ኣብ ናይ ረሃጺ ክፋል ኣካላትና እውን ክቕመጥ የብሉን፣ ክትርክስን ክባላሾን ስለ ዝኽእል። ካብ ፈሰስቲ ከም ዘይቲ፣ ቀለም፣ ደም ወዘተ ምጥንቃቕ። ኣብ ፖርቶፎልዮ ወይ ናይ ኢድ ቦርሳ ሰጥ ኢሉ ከም ዝቕመጥ ክትገብሮ ኣለካ። ካብ መጥመሪ ላስቲክ ተጠንቂቕካ ምውጻእ፣ ጽቡቕ ጌርካስ መትሓዚ ክትገብር ኣለካ ማለት እዩ። ክድበልኪ። ሓራይ ሙሴ፣ ኣብ ዘንቢል ቁጽሪ ሰለስተ ቁጽሪ ምረጽ። ቁጽሪ ኣርባዕተ። ቁጽሪ ኣርባዕተ። ህያብ እዩ ዝበጽሓካ ዘሎ ንዓ ዓርከይ። ከነንብባ ኢና። ናይ ውልቂ ልቓሕ ሓቲትካ ምስ ተፈቕደልካ፣ ካብ መውል ወሲድካ ኣብ ባንክ ናብ ዝርከብ ቁጽሪ ሕሳብካ ኣታዊ ንኽትገብሮ፣ መጠን ገንዘብ ዝተጻሕፎ ዝወሃበካ ወረቐት እንታይ እዩ? ቸክ። እዚኣ ግን እታ ድሕሪኣ ደላ መብርሂ ኣገዳሲት ኮይና ትስማዓና። ኣነ ቸክ ትብል ኣላ። ኣብ መውል ኩሉ ናይ ውልቂ ልቓሕ ብቸክ እዩ ዝወሃብ ትብል ኣላ እታ። ሓራይ፣ ክንፈልጣ ኣለና ማለት እዩ። ሓራይ፣ ናይ መወዳእታ ሕቶ እያ፣ እስታዝ ጃዕፈር። ንከይድ። ቁጽሪ ምረጽ ኣብቲ ራብዓይ ዘንቢል ቁጽሪ። ሽዱሽተ። ቁጽሪ ሽዱሽተ። ካብ መውል ልቓሕ ይኹን ኣቐሚጥካዮ ዝጸናሕካ ውህለላ ክትወስድ እንከለኻ፣ ኣብ ሰነድ ክፍሊት ልቓሕ ገንዘብ ከም ዝወሰድካ መረጋገጺ ብምንታይ ትፍርም? ምስ ወዳእካ ምውህላልካ ክትወስድ ኣለኻ። ክትወስድ ከለኻስ ብምንታይ ኢኻ ትፍርም? ብኢድካ። ቁኑዕ መልሲ። እዚኣ መብርሂ ከተድልየና እታ ፍላ፣ ክልተ ሕቶታት ኣለዋና እዚኣ። እታ መልሲ ብየማናይ ኢድ ዓባይ ዓባይቶ ኣጻብዕ ብምልኣት ኣብ ቀለም ጠሚዕኻ ኣብቲ ሰነድ ብምፍራም ተረጋግጽ። ዓሚል ዝተማህረ ይኹን ዘይተማህረ ዝኽተሎ መምርሒ መውል እዩ እንድያ ትብል ዘላ። ማይክሮፎን ተሂብካልና ንታፍላ። ሓደ ስለምንታይ እዩ ከምኡ ኮይኑ? ኣብ መውል ልቓሕ ይኹን ኣቐሚጥካዮ ዝጸናሕካ ውህለላ ትብል ኣላታ። ስለዚ ውህለላ፣ ሳኻ ከመይ እዩ ኣብ መውል? እወ፣ ኣብ መውል ጉዳይ ናይ ገንዘብ ምውጻእ ካብ ባንክ ስለ ዝኾነ፣ ብልቓሕ ካብ ባንክ ወጺኡ ክሳብ ኣብ ኢድ ህዝቢ ዝበጽሕ፣ ብስም እቲ ካብ ባንኪ ዘውጽኦ ዘሎ ሰራሕተኛ ናይ መውል ብዕዳ ተታሒዙ እዩ ዝጸንሕ። ናብቲ ዓዲ በጺሑ ንህዝቢ ዓዲልዎ መዐደሊ ሰነድ ክፍሊት ዝበሃል ኣሎ። ንህዝቢ ከም ዝኸፈሎ መረጋገጺ CDV ዝበሃል። ስለዚ እዚ ብስሙ ተታሒዙ ዝጸንሐ ዕዳ ንመሓመድ፣ ንጃዕፈር፣ ንዛህራ፣ ንእድሪስ፣ ንኣብርሃም፣ ንሃይለ ሂበዮም ኢሉ ከምጽኦ ከሎ፣ እሳቶም ከም ዝወሰድዎ፣ ኣብርሃም ኣብርሃም ከም ዝወሰዶ ብዓሸራ ኣጻብዕቱ ናይ የማነይቲ ዓባይ ዓባይቶ ጸቒጡ ኣብ ሰነድ ናይ CDV ወይ ካሽ ዲስፐርስመንት ቮቸር ዝበሃል ይፍርም። በዚ ኸኣ የረጋግጽ። ምክሕሓድ ምስ ዝመጽእ እዚ ዓሸራ ኣጻብዕቲ ተመርሚሩ ኣብ ፖሊስ ክረጋገጽ ይኽእል ማለት እዩ። እዚ ኣብ ለቓሕ እዩ። ኣብ ውህለላ ተመሳሳሊ እዩ። ሓደ ተለቃሓይ ዓሚል ናይ መውል 10 ሚእታዊት ናይቲ ተፈቒድሉ ዘሎ ለቓሕ ኣቐዲሙ ውህለላ ከቐምጥ ኣብ መውል ይሕተት ብመምርሒ። እዚ ኣቐሚጥዎ ዝጸንሐ ውህለላ ዕድኡ ምስ ከፈለ ውህለላይ ክወስዶ ደልየ ኢሉ ምስ ዝሓትት፣ ሕጂ እውን ብተመሳሳሊ ኣብ ርሑቕ ከባቢታት ስለ ዘሎ፣ ኣብ ዞባ ጋሽ ባርካ እንተኸድና ንኣብነት ካብ ባሮንቱ ተላዒሉ ገንዘብ ኣብ ኣንቶሬ፣ ላዕላይ ጋሽ፣ ኣውጋሮ፣ ተኾምቢያ፣ ሽላሎ፣ ዓጸጽር ክኸይድ እንድሕር ደኣ ኮይኑ፣ ብስም እቲ ሰራሕተኛ ናይ መውል ካብ ባንኪ ወጺኡ ይኸይድ። ኣብኡ ድማኒ እቲ ዝምልከቶ ሰብ ከም ዝወሰዶ ብዓሸራ ኣጻብዕቱ የረጋግጽ እቲ ውህለልኡ ማለት እዩ። የቐንየልና ኣቶ ታፍላ ኣስመሮም ኣካያዲ ስራሕ መውል፣ የቐንየልና። ጽቡቕ መብርሂ። ኣራይ። ክንከይድ ኢና ናብ ዓሻ። ቁጽሪ 1። ቁጽሪ 1። ምርጫ እንድያ፣ ሓንቲ ዕድል እያ ዘላ፣ ከም ብበልኪ እየ። ቁጽሪ 1። ካብዞም ዝስዕቡ ኣገባብ ምውህላል ገንዘብ ዘይኮነ፣ ሀ ብዕቁብ ምውህላል፣ ለ ኣብ ባንክ ምውህላል፣ ሐ ብመልክዕ ወርቅን ካልኦት ክቡራት ነገራትን ምውህላል፣ መ መልሲ የለን። እንተ ደኣ ዘይበርሃትልኪ ከብርሃልኪ እኽእል እየ። ካብዞም ዝስዕቡ ኣገባብ ምውህላል ገንዘብ ዘይኮነ፣ ብዕቁብ ምውህላል፣ ኣብ ባንክ ምውህላል፣ ሐ። ሐ ብመልክዕ ወርቅን ካልኦት ክቡራት ነገራትን ምውህላል። መልሲ የለን፣ መልሲ የለን። መልሲ የለን። እዚኣ ምስናይ ይቕሬታ ሓንቲ እያ ትዓድል። ኦኬ፣ ሕራይ። እታ መልሲ ግን መልሲ የለን እያ። ሕጂ መሊሳታ ኣላ። እቲአን ኩለን እንታይ ክትብሉ ሓሲብኩም ማለት እዩ? እቲኣ ፍልጥ እያ፣ ብዕቁብ ምውህላል፣ ኣብ ባንክ ምውህላል ትብል ኣላ። እቲኣ ኸ ፈቲናታ እያ። ሕጅስ እዚኣስ ኣይትኸውን። ናብዚኣ ትወርድ ሕቶስ ኣይኮነትን፣ ሓቀይ? ኣዋ። ሓራይ ዓሻ፣ እቲ መልሲ፣ መልሲ የለን እያ። ኩሉስ ምውህላል እዩ ማለት እዩ። ናይ መወዳእታ ሕቶ ሙሴ? 4። 4። ሓራይ፣ እዚኣ ክነንብበልካ ኢና። ሙሴ፣ ገንዘብ በብቑሩብ ከይነዓቕካ ምስ እተቐምጦ ተዋህላላይ ምዃኑ ንምግላጽ ካብ ዝሕግዙ ምስላታት ሓንቲ ጥቀስ። ገንዘብን ሓጢኣትን ተዋህላላይ እዩ ዝበሃል። ቅኑዕ መልሲ፣ እሳይ ኣደላኻ። ገንዘብን ሓጢኣትን ተዋህላላይ። ኣዚና ነመስግነኩም። ሙሴ ብርሃም ካብ ማእከል፣ ዞባ ማእከል፣ ጃዕፈር ካብ ጋሽ ባርካ፣ ዓሻ ስዒድ ካብ ዞባ ሰሜናዊ ቀይሕ ባሕሪ። ሄሎ፣ መርሓባ፣ ሰላም። ሄሎ።